ኦኬ፣ እምበኣር ክቡራት ሰማዕትና ኤኤምቢ ሚድያ፣ ነዚ ካብ ኤርትራውያን ናብ ኤርትራውያን ዝመሓላለፍ ሓፈሻዊ ኩነታት ሃገርናን ህዝብናን ዝድህስስ፣ በብእዋኑ ዝተፈላለዩ ኤርትራውያን ደለይቲ ፍትሕን ሰብ ሞያን እናዓደምና ሰሙናዊ ዝፍኖ መደብና እዩ። ኣብዚ መደብና እዚ ክሳብ መወዳእታ ምሳና ክትጸንሑ ብክብሪ ንዕድም ማለት እዩ። እምበኣር ክቡራት ሰማዕትና፣ ናይ ሎሚ ጋሻና ክቡር ሓውና እድሪስ ሕመድ ክኸውን እዩ። እድሪስ፣ እንኳዕ ደሓን መጻእካ። ዕድሜና ኣኽቢርካ ኣብዚ ኤኤምቢ ስቱድዮ ምሳና ከተምሲ ብምምጻእካ ብሽመይን ብሽም መሳርሕተይን ክብ ዝበለ ምስጋና ከቕርበልካ እደሊ። ክቡር ሓው እድሪስ፣ እስከ እድሪስ መን እዩ? ድሕሪ ባይታኻ ቁሩብ ምስ ሰባት ተኣላልየና እሞ ብድሕሪኡ ናብቲ መዲብናዮ ዘለና መደብ ክንኣቱ ኢና። ኣሰላሙ ዓለይኩም። የቐንየለይ ሓወይ ጀማል። ናይ ብጣዕሚ ዝመስግን እዚ ዕድመ እዚ ዝገበርኩምለይ። ምስጋናይ ንዓኻ፣ ነቲ ፕሮግራም ዘዳለውቲ ፕሮግራም፣ ናይቲ ዘሎ ኩነታት ክንዛረብ ናይ ብጣዕሚ የመስግነኩም። ኣነ ኢድሪስ ሁመድ እየ ዝበሃል። ኤርትራዊ፣ ኣብ ዓዲ እንግሊዝ ዝነብር እየ። ኣብቲ ናይ ፖለቲካ ናይ ሃገርና ዝነጥፍ ኣባል እየ። ኣባል መርሕነት ናይ ተጋድሎ ሓርነት ኤርትራ ናይ ወጻኢ ጉዳይ ሓላፊ እየ። ኣባል ናይ ማእከላይ መርሕነት ባይቶ፣ ኤርትራዊ ባይቶ ንዲሞክራሲያዊ ለውጢ እየ ማለት እዩ። እዚ ቁሩብ ነቲ ሰማዕትና ንዖም ቁሩብ ድሕሪ ባይታ ዝህቦም ማለት እዩ። ሽኩረን እድሪስ ሕመድ። እምበኣር ናይ ሎሚ ሕቶና ክኸውን እዩ ንብዙሓት ኤርትራውያን ክሳብ ሕጂ ኣደንፅዩ ዘሎ እዚ ኣብ መንጎ በናዓምርን ኑባን ኣብ ሱዳን ቅድሚ 2 ዓመት ኣቢሉ ይመስለኒ ኣብ ፖርት ሱዳን ዝጀመረ፣ እንደገና ደጊሙ እውን ኣብ ከሰላ ዝሓለፈ ወርሒ ከም ኩላትና ክንዕዘቦ ዝጸናሕና ኣብ ዘይተደለየ ውረድ ደይብ ጸገማት ፈጢሮም፣ ሕድሕዳዊ ግጭት ገይሮም ክሳብ ብህይወት እውን ጠፊኦም እዮም። ገዛውቲ ከይተረፈ ሓዊ ተቓጺሉ እዩ። እድሪስ፣ እዚ ካበይ እዩ ዝመጺኡ? እዚ ካብ ፖርት ሱዳን ዝጀመረ ልሒኹ ናብ ከሰላ ምምጽኡ ለብዘበን እንታይ ኮን መስለካ? እንታይ እቲ ቀንዲ ምንጪ ኣብ መንጎ በናዓምርን ኣብ መንጎ ኑባን እዚ ከምዚ ዓይነት እዚ ግጭት ክርከብ ዝኸኣለ? ንስኻ ብፍላይ ኣብ ሱዳን ከም ነብር ከም ምንባርካን ብፍላይ ከዓ ካብቲ ሕብረተሰብ እቲ ብምዃንካ መጠን I'm sure ጽቡቕ ኣፍልጦ ኣለካ ዝብል ግምት እዩ ዘለኒ። እስኪ እንታይ ትብለና? የቐንየለይ ሓወይ ጀማል። ኩነታት ኣብ መንጎ ኑባን በንዓምርን ወይ መንጎ በንዓምርን ኑባን ድሕሪ ባይታኡ ቁሩብ ስፍሕ ዝበለ ንዛረበሉ እንተኾይንና፣ ሓደ በንዓምር ትበሃል ትራይብ ኣብ ኤርትራን ሱዳን እየን ዘሎ። ኣብኡ እዮም ዝርከቡ። እዛ ትራይብ እዚኣ ከም ኩለና ንፈልጦ። ሕጂ ኑባ ከዓ ኣብቲ ናይ ደቡብ ሱዳን እዩ ዘሎ እቲ ቦታኦም ማለት እዩ። ግን ሓደ ሃገር ስለ ዝኾነ ህዝቢ ኣብዚ ይመጽእ፣ ኣብቲ ከም ድሌቶም ዝንቀሳቐሱ ኣብኡ እዮም ዝቕመጡ ነይሮም። እቲ ቀንዲ እቲ ሽግር ናይ ኣብ መንጎ በንዓምርን ኑባ ሽግር ኣሎ ክብል ኣይክእልን እየ። ምክንያቱ ዘራኽብ የብሎምን፣ ኣብ ስራሕ ዘራኽብ የብሎምን፣ ኣብ ንግዲ ድዩ ኣብ ካሊእ ዝኾነ ናይ መዓልታዊ ህይወት መነባብሮ ናይቲ ህዝቢ ዘራክብ ኣብ መንጎኦም ግርጭት ዝፈጥር ነገር ኣሎ ክብል ኣይክእልን እየ። ምክንያቱ እቲ ሞያ ወይ እቲ ስራሕ ናይተን ክልቲአን ቀቢላታት ኣዝዩ ዲፍረንት እዩ። እቲ ኩሎም ድኻታት እዮም፣ ኩሎም ኣብ ትሕቲ ድኻታት እዮም ከማን ክንብል ንኽእል ኢና። እቲ ኣሰራርሓ ናቶም ናይ መዓልታዊ ህይወት ስራሕ ናይ ኖርማል ስራሕ እዩ። ናይ ክንድቲ ዘባኢስ ነገር የለን። ብሓንሳእ ከዓ ዝነብሩ እቲ ቦታ ሕጂ ፎር ኤግዛምፕል ናይ ቦርሱዳን እንተመፂእኻ፣ ቦርሱዳን ናይ ዝሓለፈ 2 ዓመት ዘይኮነስ ኣብ 1986 ጀሚሩ ነይሩ። ብከምኡ መዓት ህይወት ሃሊቁ፣ ምስኡ ከዓ ንብረት ጠፊኡ። ሽዑ ከዓ እቲ ኒሜሪ ምስ ከደ ማለት እዩ፣ ስርዓት ኒሜሪ ምስ ከደ፣ እቲ ናይ ዲሞክራሲያዊ መሰጋገሪ መንግስቲ ምስ ተተኽለ ኣብ ግዜ ስዋር ዳሃብ ማለት እዩ፣ ሴም ፕሮብለም ኮይኑ ንሱ ከዓ ናይ ፖለቲካ ምክንያት እዩ። እቶም ካልኦት እቶም ፓርቲታት ኣብ ስልጣን ዘይነበሩ፣ ሕጂ ንስልጣን ዝወዳደሩ ሓስቡ ዝነበሩ፣ ንሶም እዩ እቲ ነገር ኣሳዊሮም እቲ ነገር ከም ዝባራዕ ገይሮሞ ማለት እዩ። ደሴም ሕጂ እቲ ነገር ኣብ ቡርሱዳን ዘይኮነስ ብገዳርፍ ጀሚሩ፣ ሽዑ ናብ ግርባ ከይዱ፣ ግርባ ጥቃ ከሰላ ዘላ ዓዲ እያ። ድሕሪኡ ናብ ቡርሱዳን ኣብ ክልተ ግዜ ገይሩ ማለት እዩ። እዚ ቀንዲ መንቀሊኡ እቲ ኩነታት ኣብ ሱዳን ዘሎ ሕጂ ድሕር ስርዓት በሺር ምውዳቁ ንሱ እዩ እቲ ቀንዲ ምኽንያት። ምክንያቱ እቲ ስርዓት ዘለዎ ሕጂ ክሳብ ሕጂ እዚ ስርዓት ናይ መሰጋገሪ ስርዓት ዘሎ ግዝያዊ መንግስቲ እዩ። እዚ ግዝያዊ ወይ መሰጋገሪ መንግስቲ ኣብ ሱዳን ተተኺሉ ዘሎ ክሳብ ሕጂ ኣይረግኣን። ናብ እንታሽሙ ክበፅሕ፣ ናብ ሓደ ናይ ህዱእ ኩነታት ናይ ፀጥታ ዘለዎ ብሰላም ዝኸይድ መንግስቲ ክሳብ ሕጂ ስለ ዘይተተኽለ፣ እተን ኣብ ናይ ሕቡእ ኣጀንዳ ዘለወን ትካላት፣ ፖለቲካዊ ትካላት ይኹን ካልኦት ናይ ስለያ ይኹን ገለ ኩሉ ኢድ ኣለዎ ኣብዚ ስራሕ እዚ። ፎር ኤግዛምፕል ሕጂ ንእሽተይ ነገር ክነግረካ፣ ኣብ ገዳርፍ ይጅምር ከሎ እቲ ነገር እንታሽሙ ዘይብሉ፣ መንቀሊ ዘይብሉ፣ ኣብ መንጎ ሓደን ሓደን ተባኢሶም ዘቢሉ ኩሉ ነገር ተባሪዑ። ኣብ ምንታይ በፂሖም? ኣብ መወዳእታ ካልኦት ካብ ካልእ ዓዲ ዝመፁ እዮም እቲ ነገር ኣብ ገዳርፍ ክጅምር፣ ክባራዕ ከም ዝገበሩ ማለት። መን እዩ ሕጂ እቶም ኣብ ስልጣን ዘለዉ? ኖ፣ እዞም እቲ ስርዓት ኣልበሽር ዝነበሩ ንሶም ዘብልዎ ዘሎ ዝብሉ፣ እቶም ካልኦት ከዓ ካልኦት እዮም። ግን ኣብ መወዳእታ እቲ ሓቂ እንተርኢና እቲ ሪጅን፣ ሆርን ኣፍሪካ ሪጅን፣ እዚ ሪጅን ባዕሉ ክሳብ ሕጂ ቅሳነት የብሉን፣ ርግኣት የብሉን። እቲ ኩነታት ናቱ ዳርጋ እንዳተቀያየረ እዩ ዝኸይድ ስለ ዘሎ፣ ኩለን ናይ ስለያ ኣብቲ ሪጅን ዘለዋ ድየን ኣብ ዓለም ኣብ ካሊእ ቦታ ዘለዋን ኩለን ኢድ ኣለወን ኣብዚ ስራሕ ዝካየድ ዘሎ። ሕጂ ስርዓት ናይ ኢሳያስ ክህልዎ ይኽእል እዩ፣ ካልኦት ኣብቲ ሪጅን ዘለዋ ክህልወን ይኽእል እዩ። ብፍላይ እንተሪኢኻ ሕጂ እቲ ነገር ናይ ስትራቴጂካዊ ናይ ቀይሕ ባሕሪ፣ እቲ ቦታ ናይ ቀይሕ ባሕሪ ስትራቴጂ ቦታ ስለ ዝኾነ ኩለን ሕጂ ኩለን ኣብኡ እየን ስለ ዝርከባ። ፎር ኤግዛምፕል እቶም ናይ ጎልፍ ገቨርንመንት ይኹና፣ ናይ ቻይና፣ ናይ ፍራንስ፣ ዩናይትድ ስቴትስ ኩለን ኣብኡ እዮም ዘለዋ። ምስኡ ዝካየድ ናይቲ ስራሕ ኣብቲ ኣብ መንጎ ቻይናን ኣሜሪካ ዝካየድ ዘሎ ግርጭት ኢድ ኣለዎ ኣብቲ ነገር። ሶ እቶም ካልኦት ኤጀንት ክሰርሑ ይኽእሉ እዮም። እቶም ንብሎም ዝነበርና ኤጀንት ንኣሜሪካ ድዩ ኤጀንት ንካልኦት ክሰርሑ ይኽእል ዝኾነ፣ እዚ ቦታ ከመይ ገይሩ ከም ቅሳነት ከም ዘይረክብ ሓድሽ ፖለቲካዊ ሃዋህው ክፍጠር ኣብቲ ቦታ ስለ ዝደልዩ፣ ምክንያቱ ናይ ስትራቴጂክ ኣጠማምታ ነቲ ቦታ ስለ ዘለዎ ማለት እዩ። ሓደ ናይ ኢኮኖሚ ኣሎ፣ ካሊእ ቀይሕ ባሕሪ ባዕሉ ናይ ስትራቴጂ ቦታ ስለ ዝኾነ፣ እዚ ኩሉ ብዙሕ ኣቃልቦ ስለ ዝግበረሉ፣ እተን ካልኦት ኤጀንት ንኣሜሪካ ድዩ ንካልኦት ዝሰርሓ ኢድ ከም ዘለወን እዩ ዝርኢ ማለት እዩ። ስርዓተ ኢሳያስ ካብቶም ኤጀንት ሓደ ስለ ዝኾነ ናይ ግድን ኢድ ክህልዎ ይኽእል እዩ። ኢድ ክህልዎ እብል ከለኹ እቲ ኢድ ብሰለስተ ሸነኻት ክንሪኦ ንኽእል ኢና። ሓደ እቲ ስርዓት ባዕሉ ሕጂ ኣብ ኢስት ሱዳን ወይ ኣብ ምብራቕ ሱዳን መዓት ኤርትራውያን ስለ ዝቕመጡ፣ ብፍላይ ኣብቲ ናይ መዓስከር ናይ ላጅኢን ናይ ስደተኛታት መደበራት ዘለዋ፣ ግን ሓሙሽተ ሽዱሽተ መደበራት ኣለዋ፣ ንሰን ኣለዋ። ካልኦት ኤርትራውያን ኣብቲ ከተማታት ናይ ኢስት ሱዳን ዝነብሩ ኣለዉ። እቲ ሕብረተሰብ ምስቲ ሕብረተሰብ ናይ ኢስት ሱዳን ተመሳሳሊ ባህሊ፣ ተመሳሳሊ ቋንቋ፣ ሓደ ቀቢላታት ገለ ስለ ዝኾነ፣ እዚታት ኩሉ ኣብ ግምት ኣትዩ እቲ ስርዓት ነዚ ቁሩብ ከባርዑ ይፍትን። ንሱ ኣሎ። ካልኦት እቶም ኣጌንስት እቲ ገቨርንመንት ናይ ሱዳን ዘለዉ ዝነበሩ ኸዓ ቅድሚ እዚ ስርዓት እዚ ዋላ ኣብ ግዜ በሺር ዘለዉ ኣለዉ። ንሶም ከዓ እንተ ድሕር ሓድሽ ኩነታት ክፈጥሩ ኮይኖም ናይ ግድን ኣብቲ ዓዲ ገለ ቁሩብ ምቕያራት ክኸውን ኣለዎ። ሕጂ እንተርኢና እቶም ኑባ ንብሎም ዘለና ከምቲ ዝበልኩኻ ምስቶም በንዓምር ድዮም ዋላ ምስቶም ኣብኡ ዘለዉ ኣብ ምስራቅ ሱዳን ዘለዉ ዋላ ሓንቲ ርክብ ናይ ጥቕሚታት ስለ ዘየለ እንተርኢና ዋላ ኣብ ሚድል ናይ ኣብቲ ኣብ ማእኸል ናይ ሱዳን ሕጂ ኣልጀዚራ ትበሃል ጥቓ መደኒ ወይ እቲ ናይ ኣልጀዚራ ስቴት ትበሃል ኣላ። ኣብኡ ሕጂ ብትማሊ ድዩ ወላ ቅድሚ ዘሴም ምስ ካልእ ቀቢላ ኣልሓላዊ ዝበሃሉ ዓረብ ምስኦም ሽግር ፈጢሮም እቶም ኑባ ማለት እዩ። ኣብ ካዱግሊ ዝበሃል ኣብቲ ኩርዱፋን ዝበሃል ኣብቲ ጥቓ ቦታኦም ቀንዲ ቦታኦም ማለት እዩ። ኣብኡ ምስቶም ካልኦት ምስ ተኽሪር እቶም ፈላታ ዝበሃሉ ምስ ካልኦት ምስቶም ዓረብ ኣብኡ ዘለዉ ምስ ሴርያ ድዮም ምስ መሓሚድ ኩሉ እዚ ትሪኦ ከለኻ እዚ ካልእ ኢድ ከም ዘለዎ እዩ ዘርእየካ። ኩነታት ናይ ኢስት ኣፍሪካ ናይ ሆርን ኦፍ ኣፍሪካ ብተዛማዲ ምስቲ ኩነታት ኣብቲ ቦታ ዘሎ ብዛዕባ ናይ ዳም ኣብ ናይ ኢትዮጵያ ዳም ዲኹን ወይ ምስቲ ኩነታት ናይ ሊብያ ከተኣሳስሮ ከማን ትኽእል ኢኻ ማለት እዩ። ምክንያቱ መዓት ምስጢራዊ ዝኾነ ኣብ ታሕቲ ዝኸይድ መዓት ስራሕ ዘሎ ስለ ዘሎ እዚ ኩሉ ብሓደ እንተሪኢኻዮ ብናይ ዓይነት ዓይኒ ናይ ሴኩሪቲ ኣጠማምታ እንተሪኢኻዮ እዚ ኩሉ ኣብ እንታይ ዘርእየካ ቦታ ናይ ሆርን ኦፍ ኣፍሪካ ኣይረግዐን ስለ ዝኾነ እዚ ብዓረብ መናዝር ይበሃል። እዚ ቁሩብ ዘርእየካ ነገር ነቲ ቁሩብ ዘኣሽር ንዓኻ መኣሽራት እዩ። ከምኡ ስለ ዝኾነ ከምኡ እዩ ዝኸይድ ዘሎ። ብካልእ ሸነኽ ኣብ ግዜ ዑመር ኣልበሺር እቶም ነቲ ስርዓት ዝድግፉ ዝበሃሉ ጥርጣረ ዘለዎም ዝጥርጥርዎም ዘለዉ እዞም ከመይ ገይሮም ካብቲ ፖለቲካዊ ኣሰራርሓ ናይቲ ሃገር ከመይ ገይሮም ኣውት ከም ዝኾኑ ኣተሓሳስባ እዩ። ሕጂ እቶም በንዓምር ቀቢላ በንዓምር ትበሃል ኣብ ምስራቅ ሱዳን ዘለዉ ከመይ እዮም ዝርእዋ እቶም ካልኦት ሕጂ ኣብቲ ስርዓት ዝመፁ እቶም ኣነ ኩሎም ኣይኮንኩን ዝብል ዘለኹ ግን እቲኦም ኣብ ኢዶም እዚ ኩሉ ናይ ፀጥታ ተሽሙ ኩነታት ዘለዎም ከመይ እዮም ዝርእዋ እዛ ቀቢላ እዚኣ መብዛሕትኣ ወይ ኩልኣ ወይ መብዛሕትኣ ዳርጋ 90 percent of this tribe ንዑመር ኣልበሺር ትድግፍ ነይራ። ሕጂ ካብቲ ሃዋሁ ናይቲ ስራሕ ሓድሽ መንፈስ ናይ ምቕያር ናይ ዲሞክራሲ ድዩ ናይ ካሊእ ናይ ሓድሽ መንግስቲ ድዩ ናይ ዲሞክራሲ ናይ እንትኻባት እንታይ ትብሎ ብትግርኛ እንትኻባት ዝመፅእ ዘሎ ከመይ ገይሩ ከም ዘይኣቱ ኣብኡ ኣውት ከም ዝኾኑ ሕጂ መዓት ሪዝነት እዞም ኤርትራውያን እዮም፣ እዞም ካብ ኤርትራ ዝመፁ እዮም፣ ሃገርና ወሲዶም እዮም። እዚ ኩሉ ነቲ ቦታ እቲ ቦታ ሰላም ከይረክብ ርግኣት ከይረክብ ዋላ እቶም ካልኦት ትራይብስ ኣብቲ ምስራቅ ሱዳን ምስኦም ዝነብሩ በዓል እቶም ብዳዌት ዝዛረቡ ባዕሎም ከይተረፉ ገሊኦም ነዚ ኣቃሊሖም ኣብቲ ሚድያ እቶም በንዓምር ዝበሃሉ ኤርትራውያን እዮም፣ ታሽሙ እዮም፣ ሓበሽ እዮም ገለ እንዳበልካ ብከምኡ እዮም ዘብልዎ ዘለዉ ማለት እዩ። እዚ ባዕሉ እንታይ ዘርእየካ እቲ ኣብ ምስራቅ ሱዳን ዝነብር ህዝቢ ብጃ እብል ከለኹ እቶም በንዓምር ዶም እቶም ብዳዌት ዝዛረቡ ካልኦት ድዮም እቶም ኩሎም ኣብቲ ኩነታት ናይ ሱዳን መሳተፊ ናቶም መረ ድሩት እዩ ነይሩ። ሕጂ ብከምኡ ዓይነት ከመይ ገይሮም መሳርሒ ናይ ካልኦት ከም ዝኸውን ዝግበር ነገር እዩ ዝመስል ማለት እዩ እቲ ነገር። ብዛዕባኡ ከዓ ብዛዕበየ ነገር ከዓ እንተርኢናዮ ኩነታት ናይ ስደተኛታት ኤርትራውያን ስለ ዘይረግአ ኣብ ሽትኡ ስለ ዝበፅሕ ክሳብ ዘይተፈፀመ ኦፍኮርስ እዚ ነገር እዚ from time to time ክነቅል ምዃኑ ዘርእየካ ነገር እዩ። ምክንያቱ እስያስ ኣብ ኤርትራ እንተ መፂና እስያስ እንተ ድሕሪ እዞም ስደተኛታት ዓዲ መሊስዎም እቲ ኩነታት ክቅየር እዩ፣ እቶም ኣብ ቦትኦም ክመፁ እዮም፣ ነዚ ቦታና እከለ ወሲድዎ ናቲ ናይ ከመይ ጌርካ ነቲ ዲሞክራቲክ ቸንጅ ኣብ ዓዲ ዘሎ ከመይ ገይሩ ከም ዝቅየር እዚ ኩሉ ነገራት ስለ ዘሎ እዚ ከይመፅእ እዚ ከማን ናይቶም ስርዓት ናይ ህግደፍ እቶም ስለያ ናቱ ድዮም እቶም ናቱ ኤጀንት ከመይ ገይሮም እዚ ነገር እዚ ከም ዘይቀስን ዝገብሩ ዓይነት እዩ ዝመስል ማለት እዩ። ሕጂ እዚ ከም ትንተና ዓይነት እየ ዝዛረበልካ ዘለኹ። ጭቡጥ እንታይ ሽሙ የብለይን፣ ግን እዚ ከም ትንተና ምክንያቱ ትሪኦ ከለካ እቲ ነገር ከምዚ እዩ ዝመስል ዘሎ ማለት እዩ። ሕጂ ቀንዲ እቲ ብፍላይ ኣብዚ ተጠቃዕቲ ኮይኖም ዘለዉ እቶም ኣብ 67 ካብ ኤርትራ ክሳብ ሕጂ ኣብ መዓስከራት ዝነብሩ ዘለዉ ኤርትራውያን እዮም ብዝያዳ ኣብዚ ዝጥቅዑ ዘለዉ። ሕልፍ ኢልካ ኣብቲ ደሓን ዝኾነ ከተማታት ከም በዓል ከሰላን ፖርት-ሱዳንን ዝነብሩ ሰባት እንተዘይኮይኑ መብዛሕትኡ እቲ ዝጥቃዕ ዘሎ እቲ ኣብ ትሕቲ እቶም ነበርቲ ኣብቲ ዓዲ እቲ ዝነብሩን ድጋፍ ናቶም ኮታ ዝነብሩ ዝነበሩ ክትብሎም ትኽእል ኢኻ። እዚኦም እዮም መብዛሕትኦም ኣብቲ ተጠቃዕቲ ኮይኖም ዘለዉ ከሰላ ኣኮርዲንግ ዘለኒ ሓበሬታ። ሕጂ እዚ እቲ ቀንዲ ዓብዪ ኢድ ዘለዎ እዚ ስርዓት ህግደፍ ክኸውን ዶ ይኽእል? ብዝያዳ ካብቲ ኣብ ሱዳን ዘሎ ምትእትታዋሲ እቲ ናይ ኤርትራ ዘሎ ምትእትታዋት ከምዚ ሕጂ ቅድም ኢልካ ተናኺፍካዮ ነርካ። ስለምንታይ እዚኣቶም ክምለሱ ከም ዘይምለሱ ንምግባር እንተ ደኣ ኮይኑ ኣብቲ ዘለዎ ንክቐስኑ ደኣ ክግበር ነይርዎ እምበሪ ኣብቲ ዘለዎ ቦታ ቅሳነት ክስእኑ ኣይ ኤርትራውያን ኣይ ሱዳናውያን ኮይኖም ንክነብሩ ምግባር እዚ ካብ ምንታይ ዝተልዓለ? ኦኬ፣ እንታይ መስለካ ካብ 1967 ኢልካ ሓቅኻ 1967 ክሳብ ሕጂ ክንደይ ወለዶ ኣሎ፣ ክንደይ ጀነሬሽን ኣለና ማለት እዩ። ዳርጋ ኣርባዕተ ሓሙሽተ ጀነሬሽን ኣሎ ማለት እዩ። እዚኦም ባዕሎም huge number of population እዮም። ከምኡ ስለ ዝኾነ ብከመይ እዩ ዝርእዮ መስለካ እቲ ስርዓት ኣብ ኤርትራ ዘሎ ድዩ ዋላ እቶም ኣብ ኢዶም ዘሎ ነገር ኣብ ኢዶም ሒዞሞ ዘለዉ ነቶም ኣልሙተነፍዚን ይበሃሉ ብዓረብ ኣብ ሱዳን እንታይ እዮም ዝርእዎ መስለካ? እዞም ብዓይኒ ናይ ዲሞክራቲክ ቸንጅ ክቕየር ስለ ዝኽእል ኣብቲ ቦታ ማለት እዩ። ሕጂ ኢሳያስ ፎር ኤግዛምፕል እንተ ድሕሪ እዚኦም ኣብ ሱዳን ዋላ ኣብ ሱዳን እንተረጊኦም ዋላ ዜግነት ናይ ሱዳን እንተወሲዶም ኮፍ ኢሎም ኣብ መወዳእታ ኤርትራውያን ምዃኖም ኣይተርፎምን እዩ። ኤርትራውያን ምዃኖም ከዓ ኣይርስዑን እዮም። ካብኡ ስለ ዝኾነ እዚ ባዕሉ ዓብዪ ሽግር እዩ። ነቲ ዝመፅእ ዘሎ ኣብ ፊውቸር ነታ ሃገር ነቶም ኣብኡ ዘለዉ እቲ ዲሞክራቲክ ቸንጅ ገይሩ ኣብኡ ኣውሪድዎም ዘሎ ኣብቲ ቦትኦም እዚ ባዕሉ ዓብዪ ሽግር ከፈጥረሎም ስለ ዝኾነ ከመይ ገይሮም ከም ዘይረግኡ ኩሉ ግዜ ሕጂ ከማን ከምዚ ኮይኑ ሕጂ ምስ ኑባ ተባኢሶም ሕጂ ምስ እከለ ኣቢሎም እዞም ባዕሎም ከም እንታይ ዓይነት እዚ ከመይ ዘርእየካ ኣነ ኣብ ሚድል ኢስት የማሃር ነይረ። ደቂ ፈለስጢን መዓስከራት ኣለዎም ከምቲ ናይ እዞም ናትና ኣብ ኢስት ሱዳን። ከመይ እዮም እቶም ዓረብ ሂቦሞም መዓስከራት ወደቅና ኢኹም ኣሕዋትና ኢኹም ገለ እንዳበልዎም እዮም ዝዛረብዎም። ግን ኣብ መወዳእታ ፍልስጤናዊ ከም ሸይጣን ዓይነት እዮም ዘብልዎ ማለት እዩ። ነቲ ዜጋ ኣብቲ ዓዲ ዘሎ እዚ ወዲ ፈለስጢን እዞም ሕማቃት እዞም ዓዶም ገዲፎም ከምዚ ኣሚፆም ኣብዚ ኣቢሎም ብከምዚ ዓይነት እዮም ከም ዝርእዮም ህዝቢ ከም ዝርእዮም እዮም ዝገብሩ ማለት እዩ። ሕጂ እንታይ ማለተይ እዩ ስርዓት ኢሳያስ ኣይፈለጠን ኣይኮነን ፈሊጡ እዩ። ግን ንዑ እንተ ድሕር ነቲ ስርዓት ናቱ ጥራሕ ዘይኮነስ ወላ ነቲ ዝርእዮ ዘሎ ነቲ ኣጀንዳ እቲ ሕቡእ ኣጀንዳ ናቱ እንተ ድሕር ክኸይድ ኮይኑ ናይ ግድን እዞም ቅሳነት ክረኽቡ የብሎምን። እቶም ኣብ ስልጣን ኣብ ሱዳን መፂኦም ዘለዉ ብካሊእ ዓይነት ከዓ ዝርእዎ ነገር ኣሎ። ንሶም ከዓ እንታይ እዮም ዝብሉ እዞም ስርዓት እዚኦም እንተ ድሕር ኣብ ሱዳን ቅሳነት ረኪቦም ኣብ ሱዳን መነፃፀቲ ረኪቦም እዞም ነቲ ኩነታት ናይ ሱዳን ሃዋሁ ናይ ፖለቲክ ሱዳን ክቕየር ስለ ዝኾነ ናይ ግድን ንሕና እዞም ቅሳነት ከም ዘድልዮም ሓቂ ሓይሽ እዞም ሕጂ ናይ በንዓምር ሱዳን ሱዳናውያን እቶም ሱዳናውያን ይዛረብ ዘለኹ ሕጂ እቶም ሱዳናውያን ንሶም እዮም ከሲሮም ዘለዉ። ምክንያቱ ብከመይ እዮም ዝርእዎም ዝኾነ በንዓምር እንተ ኢልካ ወፃኢታ ሱዳናዊ ኣይኮንካ ማለት እዩ። ብከምኡ ስለ ዝጥመት ማለት እዩ። That is why እቲ መጥቃዕቲ እቲ ገለ ዝግበር ዘሎ ማለት እዩ። ሕጂ ኣነ ንስኻ ዋላ ኣብ ሱዳን እንተነቢርና ዋላ ዜግነት ንውሰድ ኣይንውሰድ this is another thing ግን ኤርትራውያን ምዃንና ኣይተርፈናን እዩ። ንኤርትራ ንቃለስ ከም ዘለና ኣይተረፈናን እዩ። ከምኡ ስለ ዝኾነ እቲ ነገር a little bit difference ኣለዎ። ግን እቶም ደቂ ሃገር፣ ደቂ እታ ዓዲ፣ ደቂ እታ ሪጅን ንሶም እዮም ዝህሰዩ ዘለዉ። ብኸምኡ ኢና እንተርኢናዮ እዚ ነገር እዚ ዓብዪ ቅልውላው ክፈጥር ምዃኑ ኦፍ ኮርስ ፍሉጥ እዩ። ኣብ ቅልውላው ኣብቲ ሪጅን ድዩ ኣብ ሱዳን ባዕሉ፣ ሱዳን ባዕሉ ክህሰ እዩ። ምክንያቱ እንተ ድሕር ቅሳነት ኣይረኸበ፣ ሓደ ክፋል ናይቲ ሕብረተሰብ ቅሳነት እንተዘይረኸበ እቲ ሪጅን ስፔሻሊ ኢስት ሱዳን ቅሳነት ኣይረክብን። ቅሳነት እንተዘይረኸበ፣ ወላ ኢስት ሱዳን ቅሳነት እንተዘይረኸበ ሱዳን ባዕሉ ቅሳነት ክረክብ ኣይክእልን። ምክንያቱ ንሳ እታ ፖርት ኣብኡ እዩ ዘሎ። ፖርት ሱዳን ብዓብዩ እቲ ዓብዪ ፖርት እዩ ዘሎ። እቲ መንገዲ ናይ ፖርት ናይ ትሬድ ኣብኡ እዩ። እቲ ንግዲ ድዩ ገለ እቲ ቢዝነስ ኩሉ ብኡ እዩ ዝኸይድ ብባሕሪ። ከምኡ ስለ ዝኾነ እዚ ባዕሉ ዓብዪ ሽግር ነቲ ኢኮኖሚ ናይታ ሃገር ድዩ ቅሳነት ርግኣት ናይታ ሃገር ሰላም ኣይረክብን እዩ። እዚ ኣብ ግምት ክእቱ ክኽኣል ኣለዎ። ስርዓት እስያስ ከዓ ናቱ እቶም ኣብኡ ዝሰርሑ ናይ ንግዲ ብዘይ ጅምሩክ ድዩ ብዘይ ገለ ዝኣቱ እቶም ታህሪብ ኮንትሮባንድ ዝበሃል እዞም ክነጥፉ እንተኮይኖም እቲ ቦር ሱዳን ድዩ ወላ እቲ ካሊእ ቦታታት ቅሳነት ክረክብ የብሉን። ምክንያቱ እቲ ነገር ንሱ ከም ዝጥቀመሉ፣ ምክንያቱ ፕሮፐር ንግዲ ወይ ፕሮፐር ቢዝነስ ፕላን ስለዘየለ እቲ ነገር ኩሉ ብዚ ስለ ዝኸይድ ማለት እዩ። ብከምኡ እየ ዘርእዮ ኣነ። I don't know። በን ዓምር ክንደይ ይኸውን ቁፅሮም ኣብ ሱዳን? ወላሂ ኣነ ቁፅሪ ክብለካ ኣይክእልን እየ፣ ግን እንታይ ኣለዎም መስለካ? ኣብ ሬድ ሲ ክልል፣ ናይ ሬድ ሲ እቲ ቦታ ደቡብ ናይቲ ክልል ንሶም እዮም፣ ክሳብ ዶብ ናይ ኤርትራ ማለት እዩ። ኣብ ናይ ከሰላ ክልል ከዓ እቲ ቦታ ኣነ ዝብለካ ዘለኹ ኣብቶም እቲ ቦታ ንሶም ዝውንንዎ እየ ዝብለካ ዘለኹ። ንሶም ዝውንንዎ እቲ ከሰላ ኣለካ፣ ካብ ዶብ ናይ ኤርትራ ክሳብ ከሰላ ሓሊፍካ ክሳብ እቲ ናህሪ ዓጥበራ ዝበፅሕ ቦታ፣ እዚ ኩሉ ናቶም ቦታ እዩ። ካበይ እዩ? ካብ ሓጀር፣ ካብ ሴቲት፣ ቀጥዓ ሓምደይት ኣቢልካ ክሳብ ኣመሽኩረ ትዳወብ ቦታ፣ እዚ ኩሉ ናቶም እዩ። ብከምኡ እዩ ብናይ መሬት እዩ ዝብለካ ዘለኹ። ግን እቲ ቁፅሪ ናይ ግድን ክንደዚ ክብለካ ከማን ኣይክእልን እየ። ግን ኦፍ ኮርስ ሞር ዛን 500፣ 600,000 ገለ ክበፅሕ ይኽእል እዩ ብግምት ናተይ። ግን is not real ዳሽማ ኣይኮነን። ያ ኦኬ፣ ፅቡቅ ገሊፅካ ኣለካ። እዚ ናይ ሱዳን ብለይ ተመሊስና ክንመፀ ኢና ካልኣይ ግዜ። ሕጂ ናብ ኤርትራ ከስግረካ ፕሊስ። እዚ ሕጂ ኣብዚ ዲያስፖራ ብዙሓት ሰባት እናዊፁ ዘሎ ኩነታት ናይ ዓፋር፣ ዓፋር ኣብዛ ሕማቕ እዋን ኣብ ሕማቕ ወዲቖም ኣለዉ ብሰንኪ እዚ ኣረሜናዊ ዝኾነ ስርዓት። እዞም ሰባት እዚኦም ካብ ኢዶም ናብ ኣፎም ዝናብርኦም፣ ነታ ክጥቀሙላ ዝኽእሉ ባሕሪ እውን ዓፂዎም፣ ብየመን ዝኣትዎም የብሎም፣ ብኤርትራ ዝመፆም የብሎም፣ ብምንም ዓይነት ሓገዝ ከይተገበረሎም እዞም ሰባት እዚኦም ከይትንቀሳቐሱ ተባሂሎም ዳርጋ እገዳ ተገይሩሎም ኣሎ። ስለምንታይ እዩ እዚ ስርዓት ኣብ ልዕሊ እዞም ደቀባት ከምዚ ዓይነት ግፍዒ ዘውርደሎም ዘሎ? ስለምንታይ እዩ ብዘይ ገለ ሓገዝ? እዚ ሓገዝ ንሪኦ ዘለና ካብ ደገ ከይተረፈ፣ ተቃወምቲ ከይተረፉ እኳ ደኣ ጥራይ ናብ ህዝብና ይብፃሕ እምበሪ ክንሕግዝ ኢና ዝበሉ ኣካላት እውን ንፈልጥ። እቲ ሓገዝ ደኣ ነዚኦምን ወዲ ከምዚኦምን ነባሪ እቶት ዘይብሎም ክሕግዝ ዘይኮነን ሓገዝ ዝጠልብ ዘሎ። እንታይ እዩ እቲ ሽግር? ካብ ምንታይ ኮን ይብል መንቀሊ እዚ ጉዳይ እዚ? I think እቲ ፀገም ኣብ ደንካልያ ወሪዱ ዘሎ፣ ኣብ ህዝቢ ዓፈር ኣብ ደንካልያ ቦታ ወሪዱ ዘሎ ናይ ሎሚ ጥራሕ ኣይኮነን። ካብ ግዜ ሓርነት፣ ካብ ግዜ ናፅነት ኤርትራ 1991 ክሳብ ሕጂ ኣብ ብዙሕ ሽግር እዮም ሓሊፎም ዝብ ህዝቢ እዚ። ሓደ ህዝቢ ዓፈር መነባብሮ ናቱ ሓደ ባሕሪ እዩ። ዝበዝሐ ማለት እዩ። ካብ ባሕሪ እዩ ዝነብር። እዚ ዓሳ ድዩ ንግዲ ድዩ ምስ የመን ምስ ገለ ከምኡታት ስለ ዝኾነ እቲ መነባብሮ ናቱ እዚ እዩ። ስርዓት ካብ ግዜ ናፅነት ክሳብ ሕጂ ኩሉ ግዜ ንሰምዕ ነርና፣ ንርኢ ከዓ ነርና። ሎሚ ዓፅዎም ክንደይ ሒዙ፣ እቶም ናይ ዓሳ እንታይ ሽሙ ጀልባ ዘለዎም ሕግሩ ናቱ ናይ ሃብቲ ባሕሪ ዝበሃል ሚኒስትሪ ኣቑሙ ከመይ ገይሮም ከም ዘይሰርሕዎ፣ ከመይ ገይሮም ኣብቲ ቦታ ከም ዘይንቀሳቐሱ ገይርዎም። ካሊእ ስራሕ ናቶም እዚ ናይ ጨው እንታይ ሽሙ ምባል እዩ። እዞም ናይ ጨው ዝዓቕሩ ቦታታት ኣለዎ፣ ብኦም ይሰርሑ ነይሮም። ካልኦት ሳልሳይ ስራሕ ናቶም ጓሶት እዩ። እዚ ኩሉ ዳርጋ ተገዲፉ፣ ምክንያቱ ኣግዲፍዎም እቲ ስርዓት። እቲ ጨው ዝሰርሖ ንሕና ባዕልና ኣለና፣ ናትና ቀይሕ ባሕሪ ትበሃል ናቱ እንታይ ሽሙ ኣለዎ ትካል ንሳ ተብሎ። እዞም ናይ ዓሳ ገለ ዝሰርሑ ኣብቲ ባሕሪ ናይ ጀልባታት ናይ ዓሳ ዘለዎም ከዓ እዚ ክልኩል እዩ፣ እንታይ ሽሙ የብልኩምን። ዋላ ዘለዎም ከማን ናይ ላቸንሳ የድልየኩም እዩ ተብሎ ኣለኩም። ንሱ ከዓ ናይ ዓመታዊ ግብሪ ኣይኸፈልኩም ገለ እንደበለ እንትሃግር ከምኡ እዮም ዝነብሩ ነይሮም። ካብ ኩሉ እታ ወደብ ናይ ዓሰብ ነቶም ብጉልበት ስራሕ ድዩ ኣብቲ ኦፊሳት ድዩ ናይ ክራይ ኣባይቲ ድዩ ናይ ገለ ኩሉ ጥቀመሉ ዝነበረ እቲ ዓሰብ ከዓ ዳርጋ ጠጠው ኢላ እያ። ዓቢ ካምፕ ናይ ወታደራዊ ካምፕ ገይርዋ፣ ንኢማራት ኣካሪዎ ቦታኣ፣ ገለ ካብኡ ገለ ከዓ ናብ ቀደሙ ናብ ኢራን ነይሩ፣ ገለ ከምኡታት ስለ ዝኾነ እቲ ህዝቢ ሕማቕ መነባብሮ ይነብር ነይሩ። ሕጂ ምስቲ ኩነታት ናይ የመን እቲ ነገር ቁሩብ ክብድ ስለ ዝበለ፣ ኮሮና ኣመኽንዩ እቲ ዶብ ኩሉ ዓፅይዎ። ህዝቢ ኦፍ ኮርስ ካብ ቀደሙ ድኻ እዩ፣ ካብ ቀደሙ ይሳቀ ነይሩ። ሕጂ ዝያዳ ሰልሽዎም ማለት እዩ። እቲ ኣውያት ሕጂ ንሰምዖ ዘለና ካብ ቀደም ነይሩ፣ ግን ቁሩብ ዝሰምዖ ከማን ኣይነበረን። ወይ ከዓ ምስቲ ኩነታት ናይታ ሃገር ባዕሉ፣ ሰብ ይምክን እቲ ስርዓት ቁሩብ ሕጂ ድዩ ዝመሓየሽ፣ ሕጂ ድዩ ከፍተሮም ገለ እንዳበለ ሰብ ሱቕ እዩ ዝብል ነይሩ። The big problem ሕጂ እንታይ ይመስለካ? ንሕና ንህዝብና ክንወፊ ኢና፣ ክነብል ኢና ንብል ከለና፣ እሞ ከመይ ገይሩ እዚ ከም ዝበፅሖም ክኸውን ኣለዎ። እዚ የለን። For sure ዋላ ሚልዮናት እንተቢልካ ንዓ ነተ መንግስቲ ክትህቦ ኣለካ፣ እቲ መንግስቲ እያ ትህቦም እምበር ንስኻ ዋላ ሓንቲ ክትህብ ኣብቲ ነቶም ክበፅሕ ኣይኮነን። For example፣ ናይ ቀይሕ መስቀልን ወርሕን ማሕበር ኤርትራ ትበሃል ኣላ። ቀደም ኣብ ጀብሃ ነይራ ትዝከር እንተኾንካ፣ ድሕራይ ምስቲ ኩነታት ጠጠው ኢላ፣ ናይ ሱዳን ድዩ ናይ ሃገራት ዓረብ ናይ ገለ ሶ ክትሰርሕ ኣይከኣለትን። ሕጂ ብሓድሽ ዳግማ እንታይ ሽሙ ገይሮምላ፣ ሓድሽ ማናጅመንት፣ ሓድሽ ኣድሬስ፣ ሓድሽ ቦታ ስለ ዝተዋህበት ቁሩብ ትንቀሳቐስ ኣላ። ንሓገዝ ሓቲታ ንቀይሕ መስቀል ዓለም ለኻዊ ቀይሕ መስቀል ማሕበር ወነቶም ናይ ዓረብ ሬድ ክረሰንት ቀይሕ መስቀል፣ ቀይሕ ወርሒን ማሕበር ናይ ዓረብ ኣላ፣ ጀምዕየት الهلال الأحمر العربية ትበሃል። ንሶም ኣላ ንዑ ሓገዝ ሓቲቶም፣ እቲ ሓገዝ ክወሃብ ይኽእል እዩ፣ ግን ብከመይ ዓይነት ይኣቱ እዩ ዝበሃል ዘሎ ማለት እዩ። እዞም ናይ ኢሳር ባዕሎም፣ በዓል ኢሳር ከማን ብዙሕ ስራሓት ኣለዎም፣ ይሰርሑ እዮም፣ ግን I am sure ቁሩብ እቲ ሽግር ከመይ ገይሩ ናብኦም ከም ዝበፅሕ፣ ምክንያቱ እቲ ስርዓት ነቶም ግደፎም እዞም ተቃውሞ ገለ ክሓስቦም ይኽእል እዩ። ዋላ ካብቶም ባዕሎም እቶም ሬድ ክሮስ ንሕና ክንኣቱ ኢና እንተኢልዎም ካብ እዩ። ኦፍ ኮርስ እንታይ ኣቢላ ኣላ እታ ማሕበር፣ ደብዳቤ ፅሒፋ ነቲ ኩነታት ናይታ ሪጅን ነጊርዎም ኣሎ። ግን ንሕና ክንበፅሕ ድልዋት ኢና፣ ግን እዚ ምስቲ ስርዓት ምስቲ መንግስቲ ኣብ ዓዲ ዘሎ ምስኡ ኮሚኒኬሽን ክንገብር ኢና እዮም ዝብሉ ዘለዉ ማለት እዩ። ሕጂ እቲ ፀገም ኣውያት ኣሎ፣ ፀገም ኣሎ፣ ሽግር ኣሎ፣ ግን ምስቲ ኣብ ዓድና ዘሎ ስርዓት ነዚ ሶልቭ ክትገብር I think ኣሸጋሪ እዩ። ንሱ ከሎ እቲ ዘደለ ዘሎ መስለኒ ኣነ፣ ናይ ደንካልያ ሓደ ካብቲ ዓቢ ስቕያት ናይቲ ሃገር እዩ። ኩሉ ቦታታት ስደተኛታት ኣብ ኢትዮጵያ ዘለዉ፣ ስደተኛታት ኣብ የመን ዘለዉ፣ ካብቶም ዓፈር ዛቱ ስደተኛታት ኣብ ሱዳን ቅድሚ ሕጂ ንዛረበሎም ዝነበርና ኣለዉ። ኣብቲ ውሽጢ ሃገር ዘለዉ ካልኦት ሪጅን፣ ካልኦት ዞባታት ኣለዉ፣ ካልኦት ዞባታት ኣለዉ። እዞም ኩሎም ሕጂ ኣብ ጥሜት ኣሎ ኣብቲ ዓዲ። እንተ ድሕሪ ንሕና ነዚ ህዝቢ ክነድሕኖ እንተደሊና ከመይ ጌርና እቲ ቃልሲ ናትና ነበርትዖ፣ ነቲ ስርዓት ኣልጊስና ዲሞክራሲያዊ ስርዓት ኣብቲ ዓዲ ክትከል፣ ንኩሉ ህዝቢ ከመይ ጌርካ ትረድኦ፣ ከመይ ጌርካ ብዓይነት ዓይነት ጥማተ ጌርካሉ፣ ከመይ ጌርካ ትሪትመንት ትገብር ነቲ ሽግር እዚ ስርዓት ገይርዎ ዘሎ ኣብቲ ዓዲ ማለት እዩ። ኦኬ፣ ግርም። እሞ እዚ ጉዳይ ካብ ዝኸፍአ ናብ ዝሓሰመ ይኸይድ ኣሎ ህዝቢ ኤርትራ። ሓደ ክፋል ሕብረተሰብና፣ ሕብረተሰብ ዓፋር ደንካልያ ከኣ ዳርጋ ነቲ ቦታ ንምጽናት እዩ ዝመስል። ስለዚ ንሕና ከም ደለይቲ ፍትሒ ኣብ ደገ ኮይና እንታይ ኢና ክንገብር ዘለና? ከምዚ ዘለናዮ በበይንኻ ከይድካ ዶ ዲና ሰባት ከነውሕስ ነድሕን ወይሲ ተኣኪብካ እዩ? እንታይ ኢና ክንገብር ዘለና? ነዚ ጉዳይ እዚ ዕምሩ ከነሕጽሮ፣ ነዚ ዝኸይድ ዘሎ ዓጸቦ ብፍላይ ኣብ ኤርትራ፣ ኣብ ህዝቢ ኤርትራ፣ ኣብ መላእ ዓለም ተዘርጊሑ፣ ኣብ ሱዳን ዘሎ መዓስከራት ኣሎ፣ ኣብ ኢትዮጵያ መዓስከራት ኣሎ፣ ኣብ የመን ኣብ መዓስከራት ኣሎ። ደጊሙ እውን ሕጂ ኣብ ዓፋር ዝወርድ ዘሎ ነቶም ኣብ መዓስከራት ዝነብሩ ዘለዉ ክስዕቦም ነቲ ቦታ ንምህዳም እዩ ዝገብር ዘሎ። ስለዚ እንታይ ኢና ክንገብር ዘለና ነዚ ንምቅላል? ንሕና ሕምቀት እዩ መስለኒ። እዚ ኩሉ ኣብ ግምት ኣቲና ከመይ ጌርና ነዚ ክንቅይር ክንክእል ኣለና እንተኮይንና፣ ሓደ እዚ ኣካየዳ ናይቲ ተቃውሞ ክቅየር ኣለዎ። እቶም ውድባት፣ ፎር ኤግዛምፕል፣ ሕጂ ኤርትራዊ ባይቶ ንዲሞክራሲያዊ ለውጢ ኣሎ፣ 20 ውድብ ኣሎ፣ ሽዱሽተ ሲቪክ ማሕበር ኣሎ። እዘን 20 ኩለን ኣብ ሓደ ቦታ ክበጽሓ ኣይክእልን እየን። ኦፍ ኮርስ፣ ግን እተን ተመሳሳሊ መደብ ዕዮ ዘለወን፣ ተመሳሳሊ ፖለቲካዊ ፕሮግራም ቻርተር ዘለዎም ከመይ ገይረን ንምንታይ ኣብ ሓንቲ ዘይበጽሓ? እዘን ሓደ ትካል፣ ሓደ ፖለቲካዊ ትካል እንተ ኣቑመን፣ እቲ ሓይሊ ናተን ክበዝሕ እዩ። ኢኮኖሚክ ዋይዝ ክንቀሳቐሳ ይኽእላ እየን። ሕብረተሰብ፣ እቲ ህዝቢ ክነብረ ክዓስለን እዩ። ዝኾነ ኣገባብ ቃልሲ ክኸላ ይኽእላ እየን። ስለ ዝኾነ እቲ ናትና መልእኽቲ ወይ ንሕና ንርእዮ ከም ሓርነት ዝትኹን ከም ኤርትራዊ ዜጋ ነዚ ዝግድሶ እንታይ እየ ዝርእያ፣ ንሕና ናይ ግድን ኣብ ሓደ፣ እዞም ተመሳሰሊ ዘለዎን ኣብ ሓደ ከም ዝበጽሓ። ፎር ኤግዛምፕል፣ እስላማዊ ፕሮግራም ዘለዎን ሰለስተ ውድባት ኣሎ ኣብቲ ባይቶ ማለት እዩ። ባይቶ፣ ኦኬ። ሃገራዊ ቻርተር፣ ሃገራዊ ፕሮግራም ዘለዎን ኣሎ። ናይ ብሄራት ዝክተላ ኣሎ። እዘን እሞ ኢንስቴድ ኦፍ 20 ንምንታይ ሰለስተ ውድባት ዘይኮና? ንምንታይ ሰለስተ ውድባት ኮይነን ኣብ ሓደ ሰለስተ ውድባት ብሓንሳእ ከም ሓደ ብሎክ ፈጢረን ሓደ ጽላል ዓቢ ሓይሊ ዘለዎ፣ ክእለት ናይ ኢኮኖሚ ዋይዝ ድዩ፣ ሂዩማን ሪሶርስ ድዩ፣ ገለ ኩሉ ክህሉ፣ ድሕራይ ከመይ ገይሩ ከም ዝምርሽ ነዚ ክቕይር ዓለም ከማን ክሰምዓካ ይኽእል እዩ። ኣዘርዋይስ በዚ ንርእዮ ዘለና ኩሉ ሓንቲ ክንበጽሕ ኣይንኽእል ኢና። ወይ ንበጽሕ ዘይኮነ እቲ ስራሕ ክደክም እዩ። ክንበጽሕ ንኽእል ኢና ግን ክነውሕ እዩ። ከምኡ ስለ ዝኾነ ንሕና ከም ተጋድሎ ሓርነት ኤርትራ ክሳብ ሕጂ ርእይቶ ናትና ከመይ ጌርና ንዛን ሃገራዊ፣ ፎር ኤግዛምፕል፣ ንሕና ሃገራዊ ፕሮግራም ኣለና። ሃገራዊ ዲሞክራሲያዊ ፕሮግራም ንብሎ ንሕና ኣለና። እቶም ካልኦት ሃገራዊ ፕሮግራም ከማና ዝመስላ ብዙሓት ኣለዉ። ፎር ኤግዛምፕል፣ እናህዳ ፓርቲ ኣሎ፣ ግንባር ሃገራዊ ድሕነት፣ ሃገራዊ ኤርትራዊ ፓርቲ ኣሎ፣ ኤርትራዊ ዲሞክራሲያዊ ፓርቲ ኣሎ፣ ፌደራልያ ኣሎ። እዞም ኩሎም ሃገራዊ ቻርተር ወይ ሃገራዊ ፕሮግራም ስለ ዘለዎም ንምንታይ ዓሚቕ ዘተ ኣካይዶም ንምንታይ ኣብ ሓደ ከም ዘይበጽሑ እንታይ ምኽንያት ኣሎ? እዚ ኩሉ ኣብ ግምት ክንኣትዎ ክንክእል ኣለና ማለት እዩ። እዚ እያ ዝርእዮም። ኦኬ፣ እሞ ኣብቲ መሪሕነት ናይ ባይቶ ኣለኻ እንዲኻ፣ ልቢ ጌርኩም ኢንሻኣላህ፣ ሓደ መዓልቲ ኢንሻኣላህ። ኣብ ክንዲ ባይቶ፣ ትሕቲ ጽላል ባይቶ፣ ብሓደ መሪሕ፣ ሓደ ውድብ፣ ብሓደ ፖለቲካዊ ፕሮግራም ተጠሚርኩም ክትከዱ ተስፋ ንገብር። ግዜ ነዊሕ ኣለዎ፣ ህዝቢ ከዓ ዝጸንት ኣሎ። እሞ ዳርጋ መደብና እንዳደምደምና ኢና፣ ለበዋ ታንክ ዩ። ተሃልዩካ፣ ሽዕ ዕድል ክበካ እየ። ዝተረፈ መደብና ደምዲምና ኣለና ኣብዚ። የቐንየለይ። ሽክረን ጀማል፣ ብጣዕሚ የመስግን ነዚ ዕድል ሂብከኒ። ንህዝብና ከዓ ተቃውሞኻ በርትዓዮ። እዘን ፖለቲካዊ ውድባት የስ ቁሩብ ሽግር ክህሎ ይኽእል እዩ፣ ግን እንተዓሲልካየን ድሕር ደጊፍካየን ዝኾነ ጌጋታት እንተሎ እንዳኣረምና እንዳኸድና ከመይ ጌርና ናብቲ ሽቶና ከም ዝንበፅሕ ኦፍ ኮርስ ንሱ እቲ ዕላማ ስለ ዝኾነ ንህዝብና ኣቃልቦ ናይዚ ንብሎ ዘለና ክግብር ዝምሕፅን። ወሽክረን ኡስታዝ ጀማል። ታንክ ዩ። ሽክረን እድሪስ። እሞ ዝኸበርኩምን ዝኸበርክንን ሰማዕትና ናይ ሎም መደብና ብደንቢና ኣለና። ምስ ዝመፅእ መደብና ተኸታተሉና። የቐንየልና። ሽክረን።